ግርም ካብ ሎሚ ግርም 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 ግርም። እንድሕር ገለገለ መዓልቲ ሳሎ ኩሉ ሻዕ ውፃእ ውፃእ ይመፃካ ምሽ። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ መፂናኩም ኣለና። እንኳዕ ደሓን መፃኹም ናብ ሓበሻ ኤዱኬሽን። ሎሚ ከዓ መቐፀልታ ናይ ትማሊ እዩ። ትማሊ ብዛዕባ ክሬዲት ስኮር ገሊፅና ኢና ኣሕዋት። እዚ ክሬዲት ስኮር ግን ኣብ ሙሉእ ኦልሞስት ሙሉእ ኣብ ዓለማዊ ዘለኹም ትጥቀምሉ ክሳብ ዝኾንኩም ሕግታት ክፈላለ ይኽእል እዩ፣ እቲ ቁፅርታት ክፈላለ ይኽእል እዩ፣ እቲ ኣሰራርሓ ክፈላለ ይኽእል እዩ። ግን እቲ ኮንሰፕት ክትሕዝዎ ደስ ይብለኒ ማለት እዩ። ሎሚ ከዓ ከመይ ጌርካ ቦስት ትገብሮ፣ ከመይ ጌርካ ሃይ ትገብሮ፣ ድሕር ትሑት ተልዩ ወይ እውን ዜሮ ተሊካ ወይ ከዓ ሓድሽ መፂኻ ተሊካ ኣብ USA ድዩ ኣብ ገለ ከመይ ጌርካ ሃይ ትገብሮ ወይ ከዓ ከመይ ጌርካ ቦስት ትገብሮ ትውስኸሉ ማለት እዩ። ማለት ትውስኸሉ ዘይኮንካስ ከመይ ጌርካ ላዕሊ ከም ዝኸውን ትገብሮ ናብቲ ዝበለፀ። ሶ ንሱ ኢና ክንመሃር ወይ ከዓ ንሱ ኢና ክንርኢ። ክሳብ ሰባት ዝመፁና ንእሽተይ መሰጋገሪ ሙዚቃ ክንገብር ኢና። ኣይነው ኣብ በዓል ኣብ ተፈላለየ ኢና ሙዚቃ ንገብር ዘለና። ሕጂ ገሊኦም ብዙሕ እንዳሓዝና ሽግር ተፈጢሩ ኣሎ። ክደጋገም እቲ ሙዚቃታት። ሶ ሰባት ክሳብ ዝመፁና ከምኡ ዝበልናዮ ንስኻትኩም እውን ኣሕዋት እዚ ብዙሕ ክመሃረሉ ሰብ ስለ ዘለዎ ኣይትሕመቑ ናብ ዝተፈላለየ ሰባት ምስዳድ ማለት እዩ። Here you go. Let's get it share for the ሙዚቃ። ግድን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ ኣይትብል እንዶ ክወለቕ ዘለኽ ትርዕ እንዶ ንምልዛብ መጥፊኢኻ ምስ ጠፍአኸ ካብ ሕሉፍካ ዶ ትመሃር ድሉው ዲኻ ንምክብባር ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን ኣይ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይር ህይወት ዕቋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ ኣኻ ናናናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ። ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብለለት ፍጹም ኣብ ግብሪ ኸኸመይ ኢኻ ኣብ ባይታ ይትረፍ ኣብዚ ጽንኩር እዋን ተባሂልካ ብኩል ግበር እምቢ ኸይትብል ይስከፍ ነጻ ኾይንካ ነዛ ብሰላም ሒዝካ ምንባር ስክፍታ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያሪ ፈለግ ከም ዝኾንካ እወይ ተኣምን ዶ ትትስፈ ዶ ክትስየ ትብል ካብ ውድቀትካ ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል ኣብነት ትኹንካ ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸ ድሉው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን። ላሊሎ። ድሉው ኩን መንእሰይ ስክፍታ የጥፍቶ ተጸባይለ። ምንዋሕ። ድሉው ኩን ወድደይ መራሒኻ ምራይ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ጽባሕ ብዙሕ ከይትኸፍል፣ ገለ ግበር ተጋላገል። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ሎሚ ድሉው ተዘይኮይንካ፣ የሰክፍ እዩ መጻኢኻ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ዝወፈረ ክምለስ ተባረሪ፣ ዝሓዘነ ክድበስ ዝዋሃይ፣ ዝሓመመ ክፍወስ ዝማስኒ፣ ዝደነነ ክጸንሕ ዝቓዝኒ፣ ዝፈረሰ ክጽገን ዝዓነዊ፣ ዝሓረረ ክትጥዒ ዝቓሃመ። ላሊሎ፣ ላሊላ። ኣለኹ በል ጎበዝ፣ ስክፍታ ገጥሞ፣ ተጸባይ ለካ ምድሪ ዝጸልመቶ፣ ተስፍኡ ክብርኽ ተዳልዩ ከበቶ፣ ጭራ ክፈጥረሉ ይጽበየካ ኣሎ። ኣባኻ እዩ ትጽቢት ዛለይቲ ንምባል፣ ድሉው ኩን ወድደይ መራሒኻ ምራሕ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ጽባሕ ብዙሕ ከይትኸፍል፣ ገለ ግበር ተጋላገል። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ሎሚ ድሉው ተዘይኮይንካ፣ የሰክፍ እዩ መጻኢኻ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ዋጋ ዕዳጋ ኣቲኻ፣ ባይታ ዘቢጡ ክብርኻ። ዝወፈረ ክምለስ ተባረሪ፣ ዝሓዘነ ክድበስ ዝዋሃይ፣ ዝሓመመ ክፍወስ ዝማስኒ፣ ዝደነነ ክጸንሕ ዝቓዝኒ፣ ዝፈረሰ ክጽገን ዝዓነዊ፣ ዝሓረረ ክትጥዒ ዝቓሃመ። ድሉው እንተ ኮይንካ። የስ፣ ድሉው እንተኾንካ መንእሰይ፣ ትኽክል። ድሉው ዲኻ መንእሰይ? ኦኬ፣ ግርም። ሰላም ሰላም፣ ከባሪ፣ ሰላም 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 ሓጎስ፣ እንቋዕ ደሓን መጻኹም። Thanks for coming, guys. ስለዚ መቐጸልታ ናይ ትማሊ ኢና ሎማዓንቲ ክንመሃር ኣሕዋት። እዚ ብጣዕሚ፣ እዚ ብዛዕባ ክረዲት ካብቲ ማዕረ ማዕረ ምስቲ ኣታዊኻ ዝኸይድ ጉዳይ ክሳብ ዝኾነ፣ ክረዲት ስኮር፣ ክረዲት ስኮር፣ ክረዲት ስኮር እንታይ እዩ፣ ከመይ ጌርካ ሃይ ትገብሮ፣ እንተተባላሽዩ ከመይ ጌርካ ተዕርዮ፣ እዚ ነዊሕ ዝኸይድ ትምህርቲ እዩ ዘለና። ምኽንያቱ ንሱ ይዓበናን ንሕና ኣይንፈልጦን ኢና ከም ሕብረተሰብ ማለት እዩ፣ ብዙሕ ስለ ዝጎድለና። ሶ፣ እዚ ብዛዕባ እዚ ዝኸይድ፣ ኣክቹዋሊ ተተኻኢሉ በቃ ፒሮን ወረቐትን ሒዝኩም ብስነ ስርዓት ክትሪእዎ ደስ ይብለኒ። ፒሮን ወረቐትን ሒዝኩም ኮፍ ኢልኩም ክትመሃርዎ ኣለኩም። እዚ ከምዚ ዓይነት ትምህርትታት ካልእ ኣይኮነን፣ ኢምፖርታንት፣ ኣገዳሲ። ንስኻስ ካይረሃጽካ፣ ካይሰራሕካ፣ ካየበልካሲ ንሓደ ኳሊፋይ ትኾነሉ እንድሕር ኮይኑ ከመይ ጌርካ ኢኻ ኳሊፋይ ትገብር? ነዚኣ ውዕለት ኣየድልያ፣ 8 ሰዓት ኣየድልያ፣ 10 ሰዓት ኣየድልያ። ነዚኣ እታ ኣሰራርሓ እንድሕር ፈሊጥካያ ጥራሕ ኢኻ ትዕወት ማለት እዩ። ሶ ያ፣ ከምቲ ልሙድ ሸር ክንመጽእ ኢና። ሸር ክገብረኩም ኣሕዋት። ሶ ያ፣ let's go with it. ያ፣ ሕጂ ኸዓ ክንርስዓ እንዲና። ረሲዓ ነይራ፣ ተመሊሳ። Let's go enter share. All right, thank you. ጽቡቕ። ሶ ከምቲ ትማሊ ዝተማሃርና ኣሕዋት፣ ሎማዓንቲ ርእስና እንታይ እያ? How to boost your credit score እዩ ዘሎ። ሶ ከመይ ጌርካ ክንብላ ኢና፣ ከመይ ገይሩ ዝብሎ፣ ከመይ ገይሩ ክሬዲት ስኮርካ ይውስኽ፣ ከመይ ገይሩ ዝለዓለ ወይ ከዓ እቲ ዝበለጸ ይኸውን ኢና ንዛረብ ዘለና። ስለዚ ንስኻ ናይ USA ከምኡ ዝበልናዮ ኣብ ዝሓለፈ ካብ 300 ስኮር ኣለዎ ክሳብ 850 ኢልናዮ። እዚ ግን ኣብ በዓል ስዊድን ብናምበር እዩ፣ ኣብ በዓል UK ክሳብ 1000 ገለ እዩ ዝበጽሕ፣ ይፈላለ እዩ። ስለዚ ከመይ ጌርካ ንስኻ ኣብዚ ኣከባቢ 740 ዘሎ ንላዕሊ ይኸውን፣ እዚኣ እያ። So ኩሉ ሻዕ ዝበልናዮ እቲ ዝበለፀ ክረዲት ስኮር ተሊካ እቲ ዝበለፀ ዝኾነ ናይ ሎወር ሪስክ ዝኾነ ገንዘብ ወይ ከዓ ኢንተረስት ትወስድ ማለት እያ። እሳ እታ ቀንዲ ዕላማኣ ማለት እዩ። ዝበለፀ the higher እንድሕር ክረዲት ስኮር ኣሊካ ሲ እቲ ዝተሓተ ዝኾነ ኢንተረስት ወይ ከዓ ናይ ልቃሕ ወለድ ትወስድ። ስለዚ ኩሉ ሻዕ ብዝተኻእለ መጠን ክረዲት ስኮርካ ካብ 680 ንላዕሊ ክኸውን ፈትን። ካብኡ ንላዕሊ። So ካብኡ ንታሕቲ ዋላ እንተዝፍቀድ ተኾነ፣ I know 580 ይፍቀድ እዩ። ግን ከምዚ በቃ ሞሪኻ ንስኻ ክትሃስል ትኽእል። ስለምንታይ ኢኻ ኸ ኣብኡ ዘሎ እቲ ክረዲት ስኮር ናትካ? ዋይኡ ኣብኡ ዘሎ ናይ ብሓቂ ክትምልሶ ዘለካ እዩ። ስለዚ እዘን ዝሓለፋ ካታጎሪ ብምሉአን ሓሙሽተ እየን ኣብ ዝሓለፋ ተማሂርና ኢና። እዚአን ዝሓለፈ ክላስ ማለት እዩ ቀዳማይ። So ነዚአን ብምሉአን እንድሕር ሪቪው ጌርኩመን ኣብቱ ምስ ከፈትኩሞ ኣብቲ ዝበልናዮ ንሕና በዓል ክረዲት ካርማ ዲ ካልእ ሰምስ ክረዲት ምስ ተጠቀምኩም እቲ ፍሪ ዝኾነ ሶርስ ኣብቲ ናይ ትማሊ ክላስ ዝረኣናዮ እንታይ ዝብል ክሪአኩም እዩ። ንኣብነት ኦን ታይም ፔይመንትኻ A ክህልወካ ክእል እዩ። ኣማውንት ኦንስ በቃ ዘለካ ባላንስ ኣብኡ ዕዳ ዘለካ ዲ ሎን ዘለካ B ክኸውን ይኽእል እዩ። እቲ ዕድመ ናይቲ ናትካ ክረዲት ከም ወይ ዝበልናዮ C ክኸውን ይኽእል እዩ። እቲ ታይፕ ኦፍ ክንደይ ዓይነት ክረዲታት ኣለካ ንዝብል ከዓ D ክኸውን ይኽእል እዩ። እቲ ሃርድ ኢንኩሪ ዝበልናዮ ኣብ ዓመት ክሳብ ክንደይ ግዜ ኢኻ ፑል ትገብሮ ዝበልናዮ ከዓ B ክኸውን ዝኽእል። ስለዚ እዚ ብዝተኻእለ መጠን ኩሉ A or B ክኸውን ክኽእል ኣለዎ። ኣለዎ ፅሑፍ ኣብ መወዳእታ ድሓን ከሪአልኩም ነታ ሶርስ ማለት እዩ። ሳምፕል ናተይ ንእሽተይ ክኸፍታ እየ። So A ወይ B ክኸውን ኣለዎ። ስለዚ A ወይ B እንድሕር ኮንካ እግድኻ፣ then A ወይ B እንድሕር ኩለን ኣብ ሓሙሽተ እየን፣ በዘን ሓሙሽተ እየን ዝዕቀን ኣሕዋት። ኣብታ ትርእይዋ A ወይ B እንድሕር ኮይና most probably ካብ 700 ገለን ንላዕሊ ኢኻ። C እንተሊካ፣ D እንተሊካ፣ not good። ትትሕትኻ፣ ትወርድኻ። ስለዚ ስለምንታይ እያ ኣበይ እያ C ኮይና ዘላ? ንኣብነት ትርእይዎ ዘለኹም ኣብዚ ዕድመ C ኮይና ኣላ እዚኣ። እንታይ ኮይና እያ ንሳ እያ? እንታይ ገይረ ክዕርያ እየ ክንብል ኢና። ስለዚ ታይፕ ኦፍ ክረዲት ከዓ ሚክስ ተዘይብልካ ከዓ D ኮይና ኣላ። እንታይ ኮይና እያ? ከመይ ገይረ ክዕርያ እየ ክትብል ክትፅዕር ክትክእል ኣለካ። So ከምዚኣ ገይረን A B C D ወይ ከዓ እንዳበላ እዩ ዝመፅእ። ግን ብዝተኻእለ መጠን A ወይ ከዓ B ክህልወካ ፈትን ማለት እዩ። So ከምኡ ዝበልናዮም እዘን ሰለስተ ነገር ኤክስፐርን and then ትራንስዩኒየን እዚአን ሰለስተ ነገር ኢኻ ቸክ ትገብር። እዚ ኣብቲ ሜይን ኮፒ እንድሕር ከይድካ ኢኻ ትብሎ ዘለኹ። ዋንስ አ ይር ሓንሳብ ኣብ ዓመት እቲ ፋይኮ ክረዲት ስኮርካ እዩ ዝበሃል። ሓደ ግዜ ኣብ ዓመት ቸክ ክትገብሮ ትኽእል። You don't have to። ነዚ ብዙሕ ኣየድልየካን። ነቲ ፍሪ ዝበልናዮ ግን ከም በዓል ክረዲት ካርማ ተጠቂምካ እንድሕር ቸክ ጌርካዮ ዳርጋ እቲ ኩሉ ከርእየካ እዩ። እንድሕር ኔጌቲቭ ተሊካ፣ እንድሕር ዘይተኸፍለ ባላንስ ተሊካ፣ እንድሕር ዝኾነ ነገር ፀገማት ተልዎ ስለ ዘርእየካ ቀጥታ ናብ ምዕራይ ኢኻ ክትከይድ። ኣብ መጨረሻ ከምፃልኩም እየ እንታይ ዓይነት ሶርስ ትገብር፣ ንመን ከ ክትራኸብ ትኽእል እንድሕር ኔጌቲቭ ኣልኩም። ኩሉ ሻዕ እዛ ኔጌቲቭ ተሊሃኩም ብጣዕሚ ሓደገኛ እያ። መጀመርያ ነታ ኔጌቲቭ ከመይ ጌርካ ትኣልያ? ስለዚ ኩሉ ሻዕ ሪቪው ግበርዎ እቲ ናትኩም ክረዲት ስኮር። ላይክ ናፃ፣ በቲ ናፃ ሶርስ ትማሊ ዝተምሃርናዮ ንሶም ናፃ እዮም። እዞም ናፃ ክንብሎም ከለና ገንዘብ ኣይትኸፍሎምን ኢኻ። እንታይ ደኣ ቸክ መግበር እዮም። ዋላ ኣብ ሰሙናዊ ቸክ ተገበርካዮ ሽግር የብሉን። ምክንያቱ ፑል ኣይትገብሮን ኢኻ ክረዲትካ። በቃ ዩዘርኔም ኤንድ ፓስወርድ ኣቲኻ ተጠቂምካ ጥራሕ ኢኻ ቸክ ትገብራ ማለት እዩ። ካልእ ኮሬክሽን፣ ነቲ ኤረር ተሊካ ኮሬክሽን ከተዕርዮ ክፈትን። እንታይ እያ እዛ ዲስፒት ትብል ቃል ሒዝዋ። ስለዚ ለሰይ ንስኻ ናይ መኪና ኣውፂኻ ነበርካ ቅድሚ ሕጂ። ናይዛ መኪና እዚኣ ካብ ክረዲት ዩኒየን ባንክ ዝበሃሉ ዘይከፈልካዮ ወይ ከዓ ደንጊኻ ዝኸፈልካዮ ኔጌቲቭ ኣርእዩካ ንበሉ። ሽዑ እንታይ ኢኻ ክትገብር? ነቶም ካምፓኒ እንድሕር ኔጌቲቭ ኣርእዩካ ወይ ከዓ ናይ ሕክምና ዘይከፈልካዮ እንድሕር ኣለካ ኮይኑ ኔጌቲቭ ኣርእዩካ፣ ንዖም ደዊልካ "Can you dispute?" ትብሎም። እዛ ቃል እዚኣ ኢኻ ትብሎም። ስለዚ እንታይ ገብሩ እዮም ገሊኦም ካምፓኒ? ቀጥታ ነቲ ኔጌቲቭ ዘለካ ባዕሎም ክሊር ክገብሩልካ ይኽእሉ እዮም። ስለዚ as long as እቲ እንተኸፊልካዮ እቲ ኣብኡ ዘሎ ዕዳታት ካልእ ካልእ ማለት እዩ። ስለዚ እንድሕር ኣብዮምኻ ዲስፒት ምዃን እንተ ኣበይምኻ then ሽዑ እንድሕር ኔጌቲቭ ኮይኑ ናብ ፕሮፌሽናላት ኢኻ ሃየር ትገብር። ክሳብ 30 40 ቅርሺ እንዳኸፈልካ ተዕርዮ ማለት እዩ። ትፅገን ላዕሊ ትኸይድ። So እቶም ክሬዲት ቦሮስ ግን ነቶም ናይ ክሬዲት ዲፓርትመንት ግን ደዊልካ ከዓ እስኻ እዚ ክሌም ናትካ እንተዘይኮይኑ እውን ፎልስ ተኮይኑ ናይ ገሊኦም ሰባት ስእልካ ንስኻ ዘይትፈልጦ እንድሕር ኣብኡ ፀኒሑ ከዓ ነዚኦም ደዊልካ መን እዮም ኣብ ክረዲተይ እዚ ዓይነት ኔጌቲቭ የርእየኒ ኣሎ፣ ኣነ ኣይተጠቀምኩሉን፣ ናተይ ኣይኮነን፣ ኣይ ናይ ኢደይን ኢልካ ከዓ ንሳቶም ከዓ they can fix your own ማለት እዩ። So ገለ ዶኩመንት ክሓቱኻ እዮም፣ ንዕኡ ዝኸውን ዶኩመንታት ኣለካ። So እቶም ክሬዲት ቢሮ ብጣዕሚ እዮም እቶም ኣዝዮም ኣዝዮም እንታሽሙ እዮም፣ ጥንቁቓት እዮም። ኣሰራርሓ ብዚ ታፊ ማለት እዩ። ንስኻ ብዝበልካዮም ስእሎም ኣይኮኑን፣ ናይ ባዕሎም ኣሰራርሓ ኣለዎም ማለት እዩ። እዚ ኩሉ ብተመክሮ እውን ስለ ዝኸድክዎ ኣነ። So እታ ኣብ ርእሲ ስቕ ኢለ ከመይ ጌርካ እያ ዘላ? መጀመርያ እቲ ክረዲት ሂስትሪ ከምኡ ዝበልናዮ እዚኣ ነጥቢ እዚኣ እስኪ ክዛረባ። መጀመርያ የብልካን ክረዲት ንስኻ፣ ከመይ ጌርካ ቦስ ትገብሮ ኢና ኢልና። ኣነ 400 ዘለዋ ሰብ እንተለኒ፣ ኣነ እንድሕር 850 ኣልዩ ንኣብነት ኣብዞም 400 ዘለዋ ሓወይ ክኸውን ይኽእል እዩ፣ ሰበይተይ ክትከውን ትኽእል እያ፣ ወደይ ልዕሊ 18 ዓመት ክኸውን ይኽእል እዩ። ስለዚ ኣነ ኣውቶራይዝድ ዩዘርስ ኮይነ ንዕኡ እንዲ ሃይ ክገብረሉ ደልየ፣ ኣነ ክጠቕሞ ይኽእል እየ ንዕኡ። ኣሕዋት፣ እዚኣ ነጥቢ እዚኣ ክትከይድ ደስ ይብለኒ እያ። ንስኻ ሰበይትኻ ኣታ ካብ ዓዲ መፅያ ብስ ፕሮሰስ ጌርካ ኣምፂኻያ ናብዚ ዓዲ የብላን ዋላ ሓንቲ ወይ ከዓ ወትኤቨር ምሳኻ ቤተሰብ ኣሎ። ስለዚ ክረዲት ስለ ዘይብሉ ሃይ ክኸውን ኣሎ፣ ከተዳልዎ ኣለካ ነቲ ኩሉ ጥቕምታት ዲል ክገብሮ። ኣብታ ቀዳመይቲ ናትካ እታ ቁፅሪ 1 ክረዲት ካርድ ናትካ እንታይ ኢኻ ትገብሮ ሽዑ? ጆይንት ኣካውንት ትገብሮ ንዑ። ንስኻስ ኣውቶራይዝድ ትቦ ናትካ ሲስተም ብናትካ ክረዲት ገይሩ ብናትካ ኢንፎርሜሽን ገይሩ ንስኻ ነቶም ንኣብነት ናይ ዲስካቨር ካርድ ትሃልወካ እታ ቀዳመይቲ ንዲስካቨር ንበላ ወይ ከዓ ባንክ ኦፍ ኣሜሪካ ንበላ፣ ንዖም ደዊልካ ኣነ ከምዚ ኢላ በዓልቲ ቤተይ ወይ ከዓ ከምዚ ዝበለ ሓወይ እዚ ዕድሙ እዚ ሶሻል ሴኩሪቲ ባዕሉ ከዛርቦም እዩ፣ ስለዚ ኣብዛ ናተይ እዚኣ ካርዲ ኢንፎርሜሽን ናቱ ክሕውሶ ደልየ ትብሎ። ስለዚ ቀጥታ ሓዊሶም እቲኦም ንዕኡ ናይ ባዕሉ ካርድ ይሰድሉ ብስሙ ኣብቲ ናትካ ሲስተም እዩ። ንስኻ 10,000 ክህልወካ ክእል፣ 5,000 ክህልወካ ክእል እቲ ክሬዲት ካርድ ዘለካ ማለት እዩ፣ ያ እቲ ክሬዲት ካርድ ዘለካ። ስለዚ ከምኣ ገይሩ ምሳኻ ተፀጊዑ ን6 ወርሒ እንድሕር ከይዱ ኣዕቢኻ ኣለኻ ናይ ሰብ እዚ። ድሕሪ 6 ወርሒ 400 ይኮነ ናብ 600 ናብ 700 ክኣቱ እዩ ሰብ እዚ። ቡም you help him። ሰበይትኻ ድያ ሓውኻ ድያ ዋላ ወትኤቨር። ድሕሪኡ ካብኡ ዘሎ ከተውፅኦ ትኽእል ኢኻ ንስኻ፣ ኣውፂኻ ብስነ ስርዓት ትኸይድ። ግን ንስኻ ኣብዚ ሰዓት እዚ ምስ ሃበካ እንታ ኣውቶራይዝድ ዩዘር በቃ እቲ ሰብ እቲ ናትካ ኮሳይን ኮንካዮ ዘለኻ ዋሕስ ኮንካዮ ዘለኻ፣ እቲ ኣጠቃቅማ እታ ካርዲ በታ ስነ ስርዓት በታ ከምታ ትማሊ ተማሃርናያ በታ ስነ ስርዓት ክሰርሓ ክኽእል ኣለዎ። ትሕቲ 30 ፐርሰንት እንዳተጠቀመ ራይት ኣወይ ኣብ 2 ሰሙን ፔይድ ኦፍ እናገበረ፣ ትሕቲ 30 ፐርሰንት እንዳተጠቀመ ራይት ኣወይ ኣብ 2 ሰሙን ፔይድ ኦፍ እናገበረ፣ ልዕሊ እውን ክጥቀም ይኽእል ፀገም ያለን፣ ግን ፔይድ ኦፍ ፔይድ ኦፍ ፔይድ ኦፍ ፔይድ ኦፍ ፔይድ ኦፍ ሸዓ እንዳገበረ እንድሕር ከይዱ ንዝኾነ ፓረንት ናትካ ችልድረን ንበሎም፣ ሰበይትኻ ንበሎ ወላይ ሰብኣይካ ንበሎ whatever you want ዓርክኻ ንበሎ፣ so በቱ ናትካ ክረዲት ጌርካሲ ስትሬት ፎርዋርድ ካብ 6 ወርሒ ካብ 8 ወርሒ ኣብ ኩሎም ክትቕብሎ ትኽእል ኢኻ፣ ክትዕርዮም ትኽእል ኢኻ። So ይፈላለዩ ግን ኩለን ባንኪ ወይ ከዓ ኩለን ኣካውንት ከምኡ ይገብራ ማለት እዩ። ንኣብነት ወልስ ፋርጎ ይገብራ እየን፣ ባንክ ኦፍ ኣሜሪካ ትገብር እያ፣ ካፒታል ዋን ትገብር፣ ዲስካቨሪ ይገብር እዩ። ሜክ ሹር ንስኻ ነቲ ተኣሽሞ እንደገና እታ ትህቦ ካርድ ብስሙ ስለትኸይድ እታ ካርድ ተጠቀሙላ ኣብታ ሰዓት እሳ ንዕኡ ቦስት ንምግባር ሲ እሳ ብብዝሒ ክትጥቀመላ ክትክእል ኣለካ። ግን ፔይድ ኦፍ እናገበርካያ ክትከይድ ኣለካ። ኣብኣ ሌት ፔይመንት ተጌርኩም ካልእ ተጌርኩም ንሱ ሓድሽ እዩ፣ ፀገም ኣይኮነን። እታ ካርድ ዋላ ብስሙ ትምፃእ ሲ ኮፍ ኣቢልካ ንስኻ ኣብ ኦፊስ ኣቐምጣ፣ እንታይ ፀገም ኣሎ? እታ ናትካ እታ ናቱ ዋላ ብታ ስሙ ዘላ ኩላ ሓደ እያ፣ እስኻ ላ ተጠቀማ ክትምህሮ ስለ ዘለካ ኮፍ ኢልካ ለሰን ከተግብሮ ኣለካ። ምክንያቱ ሌት ፔይመንት ንሱ እውን ከይገብር፣ እቲ ሌት ፔይመንት እንድሕር ገይሩ ንሱ ወይ እውን ካልእ እንድሕር ገይሩ ወይ ከዓ ሃይ ባላንስ እንድሕር ኣመሓላሊፉ ካብ ወርሒ ናብ ወርሒ ንዓኻ ንሱ ጥራይ ዘይኮነስ ንዓኻ እውን ክሃስየካ እዩ። ስለዚ ንዓኻ ከይሃስየካ ሬጉላር እንታይ ክትሕዘለ ይደለ every 2 weeks paid off zero። So እዚኣ እታ ቪድዮ እዚኣ ዋላ ነዚኣ ጥራሕ ክመፅእ ይኽእል ኢሎም መዓልቲ ኩሉ ሻዕ ዋሕስ ንብሎ ጋራንቲ ንብሎ ካልእ ካልእ ንብሎ ይጠቕመካ እዩ፣ የዕብየካ እዩ ማለት እዩ። Okay፣ ካልእ let me make sure if I have it. Okay, good, thank you. ካልእ ከመይ ጌርካ ትዕቢ? ካልእ እቲ ባላንስ እንተሊካ ከም ወይ ዝበልና ፔይድ ኦፍ ግበሮ። ድሕር ባላንስ ይርአ ኮይኑ ኣብቲ ናትካ ክረዲት ክንድዚ ባላንስ ኣለካ እንድሕር ይብለካ ኮይኑ ፔይድ ኦፍ ግበሮ። በቃ ባላንስ ካብ ወርሒ ናብ ወርሒ እንተዘየሕሊፍካ ታስብ እንተዘይከፊልካዮም ንዕኦም ኢንተረስት ተዘይከፊልካ ኢንተረስት ከይትኸፍል ተፅዒርካ ክትጥቀመሉ ግን ኣለካ። ኮፍ ክብል የብሉን። ራይት ኣወይ ቦስ ትገብር፣ ራይት ኣወይ ሃይ ዝኸይድ። Then ሽዑ ድሕሪ ታይም ከምኡ እንዳገበርካ ከዓ every 6 months እንታይ ክትግብሮም ትኽእል? Increase my limit እንዳገበርካዮም ትኸይድ ኢኻ። ምክንያቱ more credit ክህልወካ እዩ፣ more ገንዘብ ኣለካ፣ more power ኣለካ ማለት እዩ። ካልእ እንድሕር ከመይ ጌርካ ዓቢ ከዓ ንዝብል፣ እንድሕር ውሕድ ኮይኑ እቲ ኣካውንትኩም ሓንቲ ክልተ እንድሕር ኮይኑ try to open credit cards። Make sure እቲ ትኸፍቶ ግን annual fee ዘይብሉ ክኸውን ኣለዎ። Annual fee ወርሓዊ፣ sorry፣ ዓመታዊ ትኸፍለሉ fee ናይ ክፍሊት ዘለዎ ካርድ ክኸውን ኣሎ። ዓመታዊ ዘይትኸፍለሉ ክረዲታት ኣርባዕተ ገለ እንድሕር መኪና የብልካን ካልእ ዘይብልካ ኮይኑ ናብ ንክመፅእ ኣርባዕተ ገለ ብዙሕ ዝበለ ሕዝ። ምክንያቱ ብዙሕ እንተኮይኑስ ማነጅ ንክትገብር፣ ስለዚ ኣብዚሕካ ኣለካ ዘሽዑ ከመይ ጌርካ ማነጅ ንዑ ጌርካ ትኸይድ ማለት እዩ። ስለዚ ንሱ እንድሕር ኣብዚ ሓቢልካዮ ከዓ ዝበለፀ ሓደ ምብዛሕ ንዑ ጥቕሙ ከምኡ ዝበልና ገንዘብ እውን ብዙሕ ኣለካ፣ ብዙሕ ንኸተጥፍእ ብዙሕ ንኽትጥቀም እውን ሓይሊ ይህበካ እዩ። ካልኣይ ነገር ከዓ ኣብቲ ኣካውንት ሚክስ ዝበልናዮ ከዓ ንዑ ይጠቕመልካ ኣሎ ከዓ ሓፍ ከብሎ ይኽእል። ግን ኩሉ ሻዕ pay every 2 weeks እሳ ክሕዛ ይደልያ። I know every 3 weeks እንድያ ትብል እታ ዕለታት 26 days ግን ክትጋገዩ ስለ ዝኽእሉ every 2 weeks, pay every 2 weeks። So ካልእ እንድሕር ኣብቲ ሲስተም ናትካ ምስ ኣትኻ late payment እንተሊካ ኮይኑ ሪሙቭ ግበሮ። ኣብ መወዳእታ ናይዚ ቪድዮ ከሪአኩም እየ ገለ ሎየርስ ኣነ ተጠቀምኩሎም ፐርሰናል ማለት 35 ቅርሺ ከፊለዮም ንወርሒ ኣደኖ 6 ወርሒ 7 ወርሒ ወሲድለይ late payment ናተይ ክሊር ገይሮሞ ባረጉ ኣለኩም። ስለዚ ክሊር ግበሩ፣ ኣውፃዮ። So እንድሕር ኣለካ ክፍል ዘይተኸፍለካ paid off ግበሮ። እቲ late payment ካ ናይ ሕክምና ናይ ገለ እንተሊካ ኮይኑ ንዕኡ ክፈሎ እቲ ገንዘብ ተልዮ if you have a balance ማለት እዩ። So እዚኣ ቃል እዚኣ ካ ተጠንቀቕ፣ ስቕ ኢልካ ኣይትኽፈሎ። ብሕልፊ ናብ ክረዲት ከይዱ ድዩ ናብ ክረዲት ስሞም ሃብም ናብቶም ክረዲት ብሮስ ሓሊፉ እንድዩ እቶም ሎየርስ ወይ ከዓ ናብቶም ያ ጠበቃታት ይኸይድ እሞ ንስኻ እንድሕር ዘይከፊልካዮም ናብኦም ይሓልፍ እዩ። ምስኦም ኔጎሽዬሽን ክትገብር ትኽእል፣ ምስምማዕ ክትገብር ትኽእል። ኣነ ክንዲ ዝክኸፍሎ ይክእልኒ እዚ በዚሕኒ ኣሎ ኢልካ ንዕኡ ዜሮ እውን ክትገብረሉ ትኽእል ሜላታት ኣሎ። So እቶም ናትካ ካብቲ ካምፓኒ ለሰይ ካብዛ ካምፓኒ እዚኣ ናብዚኣ ኣይከፈልካያን 500 ቅርሺ ንበሎ፣ ንሳ ኣሕሊፋትካ ንበሎ ናብቲ ናቶም ሎየርስ ክረዲት ብዛዕባ ክረዲት ቢሮስ ዝሕዙ ማለት እዩ፣ ናትካ ናብቲ ሲስተም ዘእትዎ። ስለዚ ምስኦም ኔጎሽዬሽን ግበር፣ ክትሰማማዕ ትኽእል። ምክንያቱ ናይዚኦም እያ፣ እዚኦም ምኽፋል ስለ ዝኣኸያ ናብዚኦም ኣሕሊፎም ማለት እዚኦም መወስል እንታይ እዮም? ጠበቃታት ካልእ ካልእ እዮም። ስለዚ ተዘይከፊልካዮም ነዚኦም ኣብታ ክረዲት ኣብታ ናትካ ሲስተም እዮም ከእትዋ። ስለዚ ካብዚኦም እንድሕር መፅያ መጀመርያ ኣብዚኦም ተሰማሚዕካ ፔይመንት ግበሩለይ ካልእ ካልእ እንዳበልካ እንድሕር paid off ጌርካ ኣይትበፅሕን ኣብቲ ናትካ ሲስተም፣ ኣብታ ናትካ ሲስተም ማለት እዚኣ ቁፅሪ 3 እያ፣ እዚኣ ቁፅሪ 2 እያ፣ እዚኣ ቁፅሪ 1 እያ። So ነዚኦም ተሰማሚዕካ ዜሮ ክትገብራ ትኽእላ። ካብዚኦም እንተሓሊፋ ኣብዚኣ እንተኣትያ ግን that is gonna be hard። ሽዑ ነቶም ክረዲት ብሮስ ኢኻ ኮሚኒኬት ትገብሩ ማለት እዩ። ካብዞም ሎየርስ ሓሊፋ እያ ኦልሬዲ ንስኻ ምኽፋል ኣቢኻዮም ትከይድ እያ። ንዓኻ ደብዳቤ ይሰድልካ፣ ዝተዓሸገ ወረቐት ይሰድልካ፣ ኣብ ኢድካ ከም ዝበፅሕ ነገራት ይሰድልካ፣ ይድውልልካ የብሉልካ እዮም እዚኣቶም። ስለዚ ክትከፍሎ ትኽእል እንድሕር ኮንካ ኣብዚኣ ከላ እንድሕር paid off ጌርካ that is the best ማለት እዩ። So ሽዑ እዚ ኩሉ እንድሕር ኣብ ስታት በፂሑ ነዞም ለንደርስ እንዲዮም እዚኦም ነዚኦም ሕተቶም፣ ask them እዚ ብዘሎ ገንዘብ እውን ክመልስዎ ክእሉ እዮም ናብኣቶም። Please return it ናብኦም፣ ምክንያቱ ናይዚ ፊ and ካልእ ካልእ ተወሳኺታት ገንዘብ ኣሎ። ክትመልስዎ ዶ ትኽእሉ እቲ 500 ናብ ዝሰድኩሞ ዘለኹም ምሳኹም ክሰማማዕ ንዓኹም ክኸፍለኩም? They are happy ይመልስዎ እዮም። እታ ስምምዕ ትብል ብጣዕሚ ኣገዳሲት ኣሕዋት። እታ ኔጎሽዬሽን ትበሃል ኣብ ዝኾነ እያ፣ ኣብ ዝኾነ nicely ስምምዕ፣ nicely on the phone conversation ቴሌፎን ትገብሮ። Yes, you're right, I was ከምዚ ከምዚ እንደ ነይረ፣ I was ከምዚ ከምዚ እንደ ነይረ፣ I am new፣ ሓድሽ እየ፣ ናይ ቋንቋ ሽግር language barriers ኣለኒ፣ ክፈልጦ ኣይከኣልኩን ነቲ ሲስተም። So how can I get this benefit? ከመይ ገይረ ክጥቀመሉ ኣለኒ? Somehow nice ኮንካ ክትዛረብ is the most important። እዚኦም ህዝቢ እዚኦም ዝገብሩኻ መዓት እዮም። ብጣዕሚ ብጣዕሚ እዩ ዘጋጥመና ማለት ኣብ ሂወትና እዚኦም ኣብዚ ዘለዉ እዚኦም፣ ምክንያቱ መክሰብ ኣለዎም ፊሎም። ኣቤት ሕጂ ብጣዕሚ እዮም ሃርድ እዮም። Every 5 minute እዮም ድውልካ ይፍክሩልካ፣ ከምዚ ክንገብረካ ኢና፣ ከምዚ ክንገብረካ ኢና። ዋላ ሓንቲ ዋላ ናይ ክሬዲት ካርድ ከሎ ባላንስ ገንዘብ ሲ ከምዚ ክንወስዶ ኢና፣ ገዛኻ ዶ ከምዚ ዶ ከምዚ ዶ መዓት እዮም ዘሎ። ሕጂ ግን እቲ ሰኪር ድዩ ኣንሰኪር ከዓ ክትፈላለዩ ኣለካ። እቲ ሂቦሞ ናብዚ ሓሊፉ ዘሎ ሲ ናብዚኦም ሎየርስ ሓሊፉ ዘሎ ናብዚኦም ሓሊፉ ዘሎ እቲ whatever እቲ ዘሎ ሰኪር እንድሕር ኮይኑ፣ ብሓደ ነገር ሰኪር እንድሕር ኮይኑ ሓይሊ ኣለዎም። ቤት ፍርዲ ከይዶም ጣዕ ከብልዋ እዮም ብጣዕሚ። So ሰኪር እንድሕር ኮይኑ፣ ዝኾነ ኮላትሮ እንተልዎ፣ ትሕጃ እንተልዎ፣ ቤት ፍርዲ ከይዱ ዝፍረድ ኢዚ ኣይነግሩኻ ንዓኻ ከማን ደብዳቤታት ዝሰድልካ እዩ። So careful. So dispute፣ እዚኣ ቃል እዚኣ ኩሉ ሻዕ ክንደጋግማ። Dispute፣ dispute ማለት እለዩለይ፣ ፅረጉለይ፣ ኣፅርዩለይ ካብ በቃ ካብቲ ናይቲ ክረዲትካ ሽግራት ዘሎ ማለት እዩ። ኦኬ፣ ካልእ ከምኡ ዝበልናዮ ትማሊ እውን ጠቃቂስና ኢና። እዚ don't close any account፣ ዝኾነ ገሊእና ናይ ባንኪ ኣይንጥቀመሉ ኢና። ከፊትዋ ነይሩ እንድዩ ዝሓለፈ፣ እዚኣ ዕፀዋ። No, stop. Make sure that እንታይ ዓይነት ትዓፅ ኣለኻ። So ብዝተኻእለ መጠን make purchase ሓደ ግዜ ይኸውን። ስለዚ እንድሕር ካብኡ ዝያዳ ኮይኑ ዋ እውን ካልእ ኮይኑ እንድሕር at least ንስኻ ዘይትጥቀመሉ እንድሕር ኮንካ ወይ ፊ እንተልዎ ወይ ኣንዋል ፊ እንተልዎ ገለ መለ ክትዓፅዎ ትኽእል ኢኻ። ግን ተፀበ፣ ንስኻ ሲ ክረዲትካ ከም ዝበላሽዋ ፍለጣ። ክትዓፅዋ ከለኻስ ክረዲትካ ትበላሽያ፣ ግን ብዙሕ ኣይሃስየካን ንሱ። ካብ ኣንዋል ፊ ትኸፍል ገለ መለ ተዓፀኻያ ፀገም የለን። እንታይ እያ ብክልተ ነገር ክትዓፅወካ እያ። ሓደ ክሬዲት ፑል ገብርዎ እዮም፣ ካልኣይ ነገር እቲ ናትካ ሎንግ ዲስታንስ ቆም እቲ ንውሓት ዓመታት ቀዳማይ ገለ እንድሕር ኮይኑ ከዓ እቲ ናይ ለንግዝ ናይ ንውሓት ናይቲ ዘለካ ዕድመ ኣቨሬጅ ይቕንስ እዩ ማለት እዩ። ኣብ ትማሊ ተማሃርና ኢና። So ብሕልፊ ኣንሰኪር እንድሕር ኮይኑ ክረዲት ካርድ ኣይትዕፀዎ። እንደገና ኣንዋል ፊ እንተዘይብሉ ኮይኑ ኣይትዕፀዎ፣ ኮፍ ኣብሎ ኣብ ኦፊስካ። ኣሕዋት፣ let me take care this boy. I think so need to ይርብሽ ኣሎ። I don't know why. Give me a second. ቆልዑ ዓዲ ብርትዕ እንተኢሎም ሽግር እዮም ዝፈጥሩ። Anyway, so እንታይ ኢና ዘለና? እቲ ብዝተኻእለ መጠን እቲ ኣካውንት ኣንሴኪር እንድሕር ኮይኑ፣ ኣንሴኪር ኩሉ ሻዕ ንብል ዘለና፣ ወይ ከዓ ኣንዩዝድ እንድሕር ኮይኑ፣ ዘይትጥቀመሉ እንድሕር ኮንካ፣ እቲ ካርድኻ ኣብ ብዙሕ ኣይተብሎ። ማለት ሰኪር ብገለ ነገር እንድሕር ኮይኑ፣ ገለ ነገር እንድሕር ሃፐን ኮይኑ ከጋጥመካ ክእል እዩ። ግን ነዚኣ ኣንዋል ፊ ተዘይብላ እውን ኣይተብላ። So ክትሃስየካ እያ። ፊ ይብላን፣ ብዝኾነ ነገር እውን ጋረንተር ኣይኮነትን፣ ብዝኾነ ነገር ካላትሮ እውን ኣይኮነትን። So ኮፍ ኣብላ። ኣብ ዓመት ሓንሳብ ትጥቀመላ ሓደ ስቤዛ ከዚጋ ዘን ሽዑ ፔይድ ኦፍ ግበራ። That's all. So እቲ ክሎዝ ትገብሮ ኦልድ ኮይኑ ኣንሰኪር ክሬዲት ካርድ እንድሕር ኮይኑ can be decrease፣ ትሪኣ ኣለኻ እዛ ነጥቢ እዚኣ፣ your available credit ብጣዕሚ ዳውን ክገብረልካ ክእል እዩ። So keep ብዝተኻእለ እዞም ኣካውንት እዚኦም ኦፕን፣ ግን ፖዚቲቭሊ ኢምፓክትድ ክገብሩ ክኽእሉ ኣለዎም። ካብኡ ገንዘብ ኣይትኽፈል፣ ግን ነገራት ጥቕሚ ካብኦም ክትረክብ ክትክእል ኣለካ ማለት። So ካልእ ከዓ እንድሕር ዘየድልየካ ኮይኑ ኣካውንቲንግ ማለት እዩ፣ ስልካ ኣይትኽፈል። ከም ወይ ዝበልናዮ፣ ከም ትማሊ ዝበልናዮ እንታይ እዩ፣ ሴል ኣሎ ብዚ ንዑ ናህና ናይ ካርድ ናይቶም ካምፓኒታት፣ ናይቶም ንኣሽቱ ካምፓኒታት ሲ ክረዲት ካርድ ክትሕዝ ይደልዩካ እዮም። ኣብ ዝኸድካያ ቢዝነስ ተኮይኑ ናይ ቢዝነስ እንዲ ቢዝነስ እዩ፣ ኩሉ ነገር በቲ ቢዝነስ ሽግር የብልካ። ንስኻ ፐርሰናል ጌርካናስ ናብ እንዳ ክዳውንቲ ናይ ደቂ ኣንስትዮ ተኸድካስ ክሬዲት ካርድ ክንዲዚ ዲስካውንት ይብልካ። ስለዚ ስቕ ኢልኩም ኣይትኽፈቱ። ተን ዝዓበያ፣ ተን ዝበለፃ፣ ተን ደሓን ዝኾና ሰለስተ ኣርባዕተ እንድሕር ሒዝካ ኣሊኻ ስቶፕ። ስቕ ኢልካ እንድሕር ትኸፍት ኮንካ ከዓ እንታይ ኢና ኢልና ከም ወይዘር ኢንኩሪ ዝበሃል ነቲ ኢንኩሪ ሃስዮ። ቱ ማች ፑል ትገብሮ ኣለኻ ናትካ ክረዲት፣ ቱ ማች ከዓ ተውፅኦ ኣለኻ። ካልኣይ ከዓ ዕድመ እታ ቀዳመይቲ ናይ 10 ዓመት ትኸውን፣ ሕጂ ከዓ ስቕ ኢልካ ዓሚ ሓንቲ ውፂኻ፣ ሎሚ ዓመት ሓንቲ ውፂኻ፣ ገለ እንተኾይድካ ኣቨሬጅ ናትካ ናይቲ ዕድመ ናይቲ ካርድኻ ከዓ ናይቲ ክሬዲት ስኮርካ ከዓ ይቕንስ፣ ኔጌቲቭሊ በቃ ኢምፓክት ዝኾንካ እሱ። ስለዚ ስታፕ፣ ሃይ ንክኸውን ኢና ንፅዕር ዘለና ማለት እዩ። ሶ እዚኦም ቅድሚ ናብቲ ኣሰረት ምባለየ ታንክ ዩ። እዚኦም እዮም እቶም ቀንዲ ሎማዓንቲ ዝተምሃርናዮም ኣርእስታት። ኣብዚኦም ኢና ክንከይድ ናብዛ እንታይ እዮም ሎዌራት ከመይ ገይሮም እዮም ከዕርዩልካ ዝኽእሉ እዚኣተን ቁሩብ ክንርኢ ኢና። ኦኬ፣ ሓፃር እያ እታ ቪድዮ። ፅንሑኒ፣ ስቶፕ ገብራ ሸሪን። Okay. Turn that off. እቲኣ እንድሕር ተኸይዳ እታ ማውዝ ናብቲ ትኸይድ ኣብታ ኣይፓድ። ኦኬ። እቶም ሎዌራት ኣትሊስት ኦኬ፣ open this. እዚኦም ነዚኦም ክትገብሩ እንድሕር ኮንኩም፣ ዲስፒት ምስኦም ክትገብሩ እንድሕር ኮንኩም ወይ ከዓ ካልእ ካልእ ሜክ ሹር እንታይ ክኸውን ኣለዎ፣ ኔጌቲቭ ተልኩም ንስኻትኩም በር so just don't go with it። ኣነ ተጠቀምኩሎም እዚኣቶም። So ንስኻትኩም ኔጌቲቭ ተዘይብልኩም ኮይኑ ኣይትኸዱ። ዝኸይድ ነገር ወላ ሓንቲ የብልኩም። Let's share this። ቸክ ምስ ገበርኩሞ So እዚኦም ኣነ ተጠቀምኩሎም እዮም እዚኦም። So ውሕድ ገንዘብ ኢኻ ትኸፍሎም፣ ናይ ብዙሕ ክሬዲትሳት እዮም ዘዕርዩ። So building credit repair ይገብሩልካ ማለት ተባላሸው እንተሊካ ቀልጢፎም ዝፅግኑልካ እዮም። ሓደ ካብቶም ተጠቀምኩሎም ጋረንቲ እዮም ኣነ እዚኣቶም። 35 ቅርሺ ከፊለሎም ን8 ወርሒ እዮም። ግን ሽዑ ቀጥታ እዮም ናተይ ኣዕርዮምለይ እቲ ኔጌቲቭ ዝነበረኒ። ስለዚ እዚ ከም ወይ ዝበልናዮ ትሪኦ ኣለካ 300 ነይርካ፣ 500 ነይርካ፣ 6 7 ናብቲ ጉድ ክነምፃካ ንኽእል። እዚ ኩሉ ሻዕ እንታይ ኣድቨርታይዝመንት እንዲ ዘለዎ፣ ግን ነዚኦም እንድሕር ተጠቂምኩምሎም እቶም ኣማራፂ እዮም እዚኣቶም ማለት እዩ። So ሳይን ኢን ትገብር፣ ምስኣቶም ክሬት ትገብር፣ ትድውለሎም፣ ሽዑ ኣሰስ ይገብርዎ እንታይ እዩ ሽግርካ፣ ድሕርኡ ባዕሎም ኣብ ከሎ እንታይ ሽም ክገብሮ። So credit right Christian ካልእ ተን ክሬዲት ኣብዚ ኣብ ዝሓለፈ ቪድዮ ጠቒሰዮ ነይረ እየ። ምናልባት እቶም ሓደሽቲ ዝኣተኹም ግን እዚኦም እዞም ካምፓኒ እዚኦም ከዓ ኣነ ዝጥቀመሎም እዮም ከሪአኩም ካሳቶም ማለት እዩ። ነቲ ቸክ ዝገብሩልካ እዮም ኩሉ ኣበይና እዩ ከመይ እዩ። መልካ ፍሪ ክሬዲት ስኮር እዚ በቃ ናይ ኩሎም መዐቀኒታት ኣለዎም። ገንዘብ ዝበሃል ካይትኸፍሎም ነዚኣቶም። እዚኦም ከዓ ኣካውንት ኣብዚ ሎግን ከፊትኩም ሳይን ኣፕ ኮንኩም ፍሪ እዩ። ነዚኦም ከዓ ናፃ ስረዲሕ ክትጥቀሙ ትኽእሉ። ክሬዲት ካርም ዝበሃል እውን ኣሎ። ካርም ዝበሃሉ ከዓ ፐርሰናል ፋይናንስ ብጣዕሚ እዚኦም ከዓ ኣዝዮም ከዓ ሪፖርት ዝህቡ እዮም ናቱ ማለት እዩ። So which one ኣበየናይ ኢኻ ትመርፅ ንዓኻ እዩ ዝጥዕም ማለት እዩ። Let me show this. እንድሕር ሓንቲ፣ ኦኬ፣ እዚ ስቶፕ ሞ ክገብራ። ኦኬ። ዝኾነ ናተይ ብዙሕ ፐርሰናል ዘይተርኢ እንድሕር ኮይና ንእሽተይ ክርእያ ኢለ እንድየ። Yeah, I'll show you this. All right, this is my, it's gonna be one of ሓደ ካብቲ ናተይ ፐርሰናል እዩ ማለት እዩ። እዚኣ ናትልኩም ናተይ ሕጂ። So ኣብ ኣለኒ፣ ኣብ ሜክስ ብዙሕ ኣካውንት ኣለኒ። ኣብ ኢንኳየር እውን ኣለኒ፣ ማለት ብዙሕ ተጠቂመ ኣይፈልጥን እየ፣ ዳርጋ ብጣዕሚ እየ ጥንቀቀሉ። ኣብ ፔይመንት ኣለኒ። ኣበይ ኣለኒ ቢ ኣጠቃቅማይ ፅቡቅ ኣይጥቀምን ማለት እዩ። ኣበይ ከ ኣለኒ ቢ ኣብ ዕድመ ናተይ። ስለዚ እንታይ እቲ ዕድመ I guess ኣብዚ ቀረባ ኣውፅኤ ሓንቲ ክረዲት ማለት እዩ። ኦፈር ገይሮምኒ ፈትዮም እንተ ባንኪ ኣውፅኤ፣ ንሳ ሃስያትን እምበር እያ ነይራ። ስለዚ 800 ገለን ነይሩ ናተይ ስኮር። So I can see 786 ማለት እዩ። ሕጂ እዚ ኣን ኣቨሬጅ 786 ክብል ከለኹ ግን ናተይ ፕሮባብሊ ትራንስ ዩኒየን ጥራሕ እዩ ናይዚአን ክልቲኦም ከብል። ሕጅስ ልዕሊ 740 ኣብቲ ሃይ ክረዲት ከም ዘለኒ፣ ኣብቲ 30 ፐርሰንት እየ ዘለኹ እየ ዝብላ፣ ኣብቲ ደሓን ፐርሰንት እየ ዘለኹ እየ ዝብላ ነብሰይ ማለት እዩ። So yeah፣ ልንቀነ ከዓ ናይዚ ነገራት ኣካውንት ከፊተ ናይዚ ዌልካም ኮርፕ ዳውን ኮይኑ። ሕጂ እዚ ናብዚ ታሕቲ ክኸይድ ኣይደልን እየ። ኣብዚ ኖቲፋይ ኣለካ ክጥውቆ ኣይደልን እየ፣ መዓት ፐርሰናል ኣብ ታሕቲ ስለ ዘሎ ማለት እዩ። እዚ ንኣብነት ቀይሕ ዝመፃኒ ኣካውንት ዝኸፈትክዎ ለንቀነ ስለ ዘሎ እዩ። ጎል ናትካ ክሬዲት ክንደይ ዓይነት ክሬዲት ኣለኒ፣ እንታይ እዩ፣ ብዛዕባ ኣውቶ ኣለኒ ዶ፣ ናይ ፐርሰናል ሎን ኣለኒ ዶ፣ ኢንሹራንስ ሆም ዶ፣ እዚ ኩሉ ከምዚኣ እናበለ እያ ተምፃልካ። ስለዚ ኣብዚኣ ክሊክ እንድሕር ገይረ፣ ነዚኣ ኤ እንድሕር ክሊክ ገይረ እያ ናበይ እያ ተምፃኒ? ነቲ ናተይ ፔይመንት ማለት እዩ። ስለዚ I have three A and then two B. So እዚኣ እታ ክሬዲት ንብላ። ኣነ ንዕሚ ዝፈቱ። So this is my personal፣ ማዕረ ትሪት ይገብሮ ኣነ ልክዕ ከም ደቅኻ ማለት እዩ። Very important እዩ። ብዙሕ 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 ዝኾነ ኣካውንት እዩ ዘለኒ ሕጂ ብዚ ማለት እዩ። ግን I have to use smart way ክኸይድ ኣለኒ። ዝሎን ከዓስ ልዕሊ 740 ክኸውን ኣለዎ ኩሉ ማለት እዩ። እዚኣ ከማን 820 ነይራ። ሕጂ ለንቀነ እዘን ዝብለኩም ሓንቲ ካርድ ውፅየ፣ እንደገና ከዓ ናይ ኣካውንት እውን ከፊተ ብአን እያ ተቢላ። እዚ ዘጅ ናተይ ብዙሕ ከምኡ ትፈልጦ 9 ዓመት ኣቨሬጅ ኣን ኣቨሬጅ እዮም ደሊ። So 9 ዓመት የብልና ንሕና ሲ ኣብዚ ዓዲ ካብ ንኣቱ 13 14 ዓመት ኢና ገርና ዘለና። ሽዑ ኣብ ዓመት ገለ ዋላ ኣውፃየ ደኣ እምበር ድሕሪኡ ኣብ ዓመት ኣብ ዓመት እንዳውፃኻ እንተኸድካ ኩሉ ደሚርካስ ኣቨሬጅ 9 ይከውን፣ 6 7 ገለ መለ ይኸውን ማለት እዩ። So ኤ ክህልወካ ቁሩብ ክብድ ክብል እዩ። እዚ ግን ኤ ዘለኩም ክትህልዉ ትኽእልኩም ንፉዓት ማለት እዩ። ወይ ከዓ እንተዘየውፂኹም፣ ኣብዚ ቀረባታት እንተዘየውፂኹም ክህልወኩም ይኽእል እዩ። Okay, this is my personal a little bit. እዚኣ ብዛዕባ እዚኣ ናይ ዝኾነ ሰብ ገይረ ክፍትኖ ክምህረኩም ክፍትን እየ። እንታይ እዩ ጥቕሙ ገለመለ፣ ኤ ጥውቕ ኣቢለ ቢ ጥውቕ ኣቢለ ሲ ገለመለ ኩሉታት እዚ ክምህረኩም ክፍትን እየ ሓደ መዓልቲ ድሓን። እምበር ሲምፕል ኣብታ ዝበልኩም ኣፕላይ ገይርኩም ነዚኣ ክተውፅዋ ትኽእሉ ማለት እዩ። I hope you're not gonna take anything ካብዚ, right? Okay, yeah, this is how ኣብኡ ኔጌቲቭ ተርእየኩም፣ ኣብቲ ካልእ እቲ ABC ንብሎ ነበርና እንድሕር C ርእየኩም D ተርእየኩም there is something። ኣብኣ ንዓ ክሊክ ምስ ገበርኩማ ከይድኩም it could happen ማለት እዩ። Okay, so thank you. Yeah, God bless you, brother. Okay, smile, smile. Can I call you? Yeah, go ahead. Do you want ኣድክበኩም ክእል ተኣቱ? Yeah, the app is very easy. Free credit card ምልካ እዘን ዝበልኩኹም እንድሕር ከይድኩም ሰርች ተገርኩም ኣብ ጎግል ከይድካ ክትረኽበን ትኽእልካ። ክሰደልካ ክእል እየ። Smile and smile. Do you want to send you? ጆይን ክትገብሩ እንድሕር ደሊኹም ኣሕዋት, let me invite you. ዋላ ገጽኩም ይረአ ይረአ ብዛዕባ እዚ ምናልባት ሕቶታት ተልይኩም ሓፈሻዊ ንሓደ 10 ደቂቕ ሄይጎ እዛ ሊንክ እዚኣ ጌርኩም ጆይን ግበሩ ኣለና። ምክንያቱ ቀልጢፍና ኢና ወዲና። Do you want to join it? ኣብ ታሕቲ ንህልኩም ሓበሻ ኤዱኬሽን ዲስከሽን ወይ ገሊእኩም ተመክሮ ዘለኩም ካባኹም ንምሃር ወይ ከዓ ሕቶ ተልይኩም ከዓ ክንፍትኖ ማለት እዩ። ገለ 20 ደቂቕ ንከይድ። ሳይ ያ፣ smile smile, you can join. streamyard.com ኢለ ሂበካ ኣለኹ። Do you wanna come? ያ፣ እጽበየካ ኣለኹ፣ ክድውል ኢልካኒ እኮ። ከምኡ እንተኾይኑ ክንከይድ፣ ምስ ናይ ኤውሮጳ ሲስተም እናተሓሓዝካ ከም እትገልጸልና ተስፋ ይገብር። ያ፣ ኣትየ እንታይ ክገብር ኢና መሲልካ፣ ምስ ናይ ኤውሮጳ it's almost the same እዩ እቲ ኣጠቓቕምታ። ናይ ስዊድን፣ ናይ ዓዲ እንግሊዝን ቁሩብ ሰርች ገይረ ነይረ ኣብኡ። So ያ፣ ኣትየ ዳርጋ the same system እዩ ዘለዎም። እቲ ናቶም ኣፕ ኣለዎም፣ ከምዚ ናህና ኣይኮነን፣ ከምዚ ናይ ኤስያ። It's about the same። ሕጂ እንታይ እዩ፣ ቁጽሪ ይፈላለ እዩ፣ ካልእ ካልእ እንዳተፈላለየ እዩ ዝኸይድ ማለት እዩ። So maybe yeah, next time ክንከይድ ከለና፣ ያ፣ ናይ ጀርመን እዚ ይመስል ናይ ገለ እንዳገበርካ ክግለጽ ይኽእል እዩ። ኣለዉ፣ እንግሊዝ ጽቡቅ ገይሮም ሰርሱ ኣእትዮሞ ኣለዉ። So we'll think about it። ከምኡታት ክንገብሮ። So this is the life, this is the very important. So I think so, smile and smile ኣድ ክትከውን እንተዘይደሊኻ በቃ ክንዓጽዋ። ን40 ደቂቕ ክኸውን እዩ ኣትየ፣ ስለዚ 40 ጌርና ኣለና እሞ ኣሕዋት፣ thank so much። ደሓን ሕቶ ተሊኩም ዋላ ኣብ ቀጻሊ እውን ከነምጽኦ ከለና ዝስታት ከምዚ ዓይነት ክንምሎ ኢና፣ ጸገም ዝበሃል ኣይኮነን። እሺ፣ thank you guys, love you all, thank you.